ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ቀዳም 19 ለካቲት 2022 ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ምሳኹም ዝጸንሕ ሻም ተወልደ እየ። ብቐነብታቱ እፍልም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ድማ ተፋንዮም። ኣገልግሎት ጥዕና ንምስፋሕን ንምምዕባልን ተራ ሕብረተሰብ ክዓዝዝ ጨንፈር ሚኒስትሪ ጥዕና ዞባ ዓንሰባ ጸዊዑ። ኤርትራውያን ነበርቲ ሃገራት ስካንዲኔቭያ መደባት መኸተ ንምዕዋት ልዕሊ 2.2 ሚልዮን ክሮነር ወፍዮም። ኔቶ መንግስቲ ሩስያ ንዘቕረቦ ጸጥታዊ እማመ ከማልእ ከም ዘይክእል ኣፍሊጡ። ሰራዊት ማሊ ኣስታት 60 ሽበራውያን ካብ ስራሕ ወጻኢ ከም ዝገበረ ሓቢሩ። ኣብ ናይጄርያ ብዘጋጠመ ሓደጋ ነትግን ባርዕን ብውሕዱ 17 ሰባት ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ጋሽ ባርካን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ክልተ ካብ መመርመሪ ማእከል ባረንቱ ዞባ ጋሽ ባርካ፣ ከምኡውን ክልተ ካብ መወሸቢ ማእከል ናቕፋ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9687 በጺሑ ኣሎ። 9554 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 30 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ለካቲት 2022። ኣገልግሎት ጥዕና ንምስፋሕን ንምምዕባልን ተራ ሕብረተሰብ ክዓዝዝ ጨንፈር ሚኒስትሪ ጥዕና ዞባ ዓንሰባ ጸዊዑ። ወኪል ኤሪና ተስፋንኪኤል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣገልግሎት ጥዕና ንምስፋሕን ብዓይነት ንምምዕባልን ዝካየድ ጻዕሪ ንምድንፋዕ ተራ ሕብረተሰብን መሻርኽቲ ኣካላትን ክዓዝዝ ጨንፈር ሚኒስትሪ ጥዕና ዞባ ዓንሰባ ብ15 ለካቲት ኣብ ከተማ ከረን ኣብ ዘቃንዖ ገምጋም ጸዊዑ። ኣብቲ ሚኒስተር ጥዕና ኣሚና ኑር ሕሴንን ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ዝተረኽቡሉ ኣኼባ፣ ሓላፊ ጨንፈር ሚኒስትሪ ጥዕና ዶክተር ከሰተ ብርሃን ሰሎሞን፣ ጥዕና ሕብረተሰብ ንምውሓስ ኣብ ትሕተ ቅርጽን መሳርሒታትን ትካላት ጥዕና፣ ከምኡውን ሞያዊ ዓቕሚ ሰብ ዝግበር ዘሎ ወፍሪ ኣብ ባይታ ጽቡቕ ውጽኢት ይርከቦ ከም ዘሎ ገሊጹ። ኣብቲ ገምጋም ብተሳትፎ ኮም ኣብ ትካላት ጥዕና ዝስራሕ ዘሎ መጸበዪ ነፍሰ ጾራትን ሓራሳትን ኣብ ምውሓስ ጥዕና ኣደን ዕሸልን ዓብዪ ኣበርክቶ ይገብር ከም ዘሎ፣ ኣብ እዋን ጥንስን ሕርስን ዘጋጥም ሞት ናብ ዜሮ ንምውራድ ድማ ዕቱብ ጻዕሪ ይካየድ ምህላዉ በሪሁ። ዘይተመሓላለፍቲ ሕማማት፣ ብፍላይ ድማ ሽኮርያን ጸቕጢ ደምን ንምቁጽጻር፣ ልዕሊ 40 ዓመት ኣብ ዝዕድሚኦም ኣስታት 20,000 ብዝተኻየደ መርመራታት፣ 4.3 ሚእታዊት ጸቕጢ ደም ከም ዝጸንሖም ከም ተረጋገጸ ክግለጽ እንከሎ፣ ሕብረተሰብ ብሓፈሻ ኣብ ኣመጋግባ ክጥንቀቕን ምውስዋስ ኣካላት ከዘውትርን፣ ልዕሊ 40 ዓመት ዝዕድሚኦም ድማ ስሩዕ ሕክምናዊ ክትትል ክገብሩ ኣስተምህሮታት ይወሃብ ከም ዘሎ ተሓቢሩ። ብዘይካዚ፣ ጎድናዊ ሳዕቤን መድሃኒት ኣብ ምልላይ ዝበዝሓ ትካላት ኣበርክቶ ይገብራ ምህላወን ክጥቀስ እንከሎ፣ ኣብ 2021 ልዕሊ 834 ጸብጻባት ከም ዝመጸን፣ ምስ 2020 ብምንጽጻር ብልዕሊ 300 ከም ዝወሰኸን ተገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ ቃል፣ ዘላቕነት ኣብ መዳይ ጥዕና ዝምዝገብ ዘሎ ዓወታት ንምርግጋጽ፣ ሰብ ሞያ ጥዕና ብሓፈሻ፣ ሞያውያን መንእሰያት ድማ ብፍላይ ንዘርእይዎ ዘለዉ ተወፋይነት ድሕሪ ምምጓስ፣ ምምሕዳራትን ካልኦት ትካላትን ብውህደት ክሰርሑ ተላብዩ። ሚኒስተር ኣሚና ኑር ሕሴን ብወገና፣ ሕማማት ንምቁጽጻር ዝሰላሰል ዘሎ ውጽኢታዊ ዕማም ንዝያዳ ዕዮ ብወኒ ንምስራሕ ዝድርኽ ምዃኑ ብምጥቃስ፣ ሸቶታት ሚልዮንዮም ኣብ ምስማር ዝተራእየ ውሁድን ሓያልን ተበግሶ፣ ኣብ ምርግጋጽ ሸቶታት ዘላቒ ምዕባለ እውን ከም ዝድገም ጽኑዕ እምነታ ገሊጻ። ኣብ ዞባ ደቡብ ንኡስ ዞባታት ሰገነይትን ድባርዋን ኣብ መስርሕ ምምሃርን ምስትምሃርን ዝረአ ድኻማት ብግቡእ ተለልዩ ፍታሕ ክናደየሉን ብቕዓት ተምሃሮ ክብ ክብልን ብውህደት ከም ዝስራሕ ኣብ ዝተኻየደ ርክባት ተገሊጹ። ብ11ን 12ን ለካቲት ኣብ ንኡስ ዞባ ሰገነይቲ ኣብ ዝተኻየደ ርእሰ መምህራን፣ ሱፐርቫይዘራትን 27 ኣብያተ ትምህርትን መዋእለ ህጻናትን ዝተሳተፎ ኣኼባ፣ ሓላፊ ቤት ጽሕፈት ትምህርቲ መምህር ተስፋ ኣለም ኣብርሃ፣ መጠን ምሕላፍ ኣብ ቀዳማይ ፍርቂ ዓመት ብማእከላይ ገምጋም 91.4 ሚእታዊት ምንባሩ ሓቢሩ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ካልኣይ ደረጃ ኣብያተ ትምህርቲ መምህር ገብረ ሚካኤል ዑቕባ ሚካኤል ብወገኑ፣ ብኹለን ኣብያተ ትምህርቲ ዝቐረበ ጸብጻባት ንህሉው ብቕዓት ተምሃሮ ዘነጽር ምንባሩ ብምጥቃስ፣ ምሕጋዝ ዝደኸሙ ተምሃሮ ብሓፈሻ፣ ኣብ ሃገራዊ መርመራ ንዝሳተፉ ተምሃሮ ሻምናይን 11ን ክፍሊ ድማ ብፍላይ ብዝለዓለ ክድፍኣሉ ተላብዩ። ብ17 ለካቲት ኣብ ንኡስ ዞባ ድባርዋ ኣብ ዝተኻየደ ተመሳሳሊ ርክብ ድማ፣ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ዑቕበ መለስ፣ ልዕሊ 24,000 ተምሃሮ ዘእንግዳ 30 ኣብያተ ትምህርቲ ከም ዘለዋ፣ መጠን ምሕላፍ ድማ 90.2 ሚእታዊት ከም ዝኾነ ብምሕባር፣ ማእከላይን ካልኣይን ደረጃ ኣብያተ ትምህርቲ ዓዲ ገብራይ፣ ዓዲ ባሮን ጉሕ ጨዓንግን መምዘኒ ሚኒስትሪ ትምህርቲ ከማልኣ ከም ዘይከኣላ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ ዝጸንሐ ሕጽረት መምህራን ስለ ዝተፈትሐ፣ ኣብያተ ትምህርቲ ምስ ወለድን መሻርኽቲ ኣካላትን ብምትሕብባር ንዕቤት ትምህርቲ ዝገብርዎ ኣበርክቶ ክቕጽሉ ተላብዩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ድማ፣ ምሕያል ብቕዓት ትምህርቲ ንኹሉ ዜጋ ዝምልከት ስለ ዝኾነ፣ ውሁድ ስራሕን ኣበርክቶን ክሕይል ኣዘኻኺሩ። ኣብ ዝተፈላለያ ሃገራት ስካንዲኔቭያ ዝነብሩ ኤርትራውያን መደባት ክተት ከም መድረኻዊ ግድነት ንምዕዋት ኣብ ዝሓለፈ ክልተ ኣዋርሕ ብዘካየድዎ ንጥፈታት ልዕሊ 2,225,000 ክሮነር ሽወደን ወፍዮም። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ እቲ ብማንዛ ብዝተኻየደ ጎስጓስ ኣብ ሕሳብ ሽማግለ ክተት ኣታዊ ዝተገብረ ገንዘብ፣ ነበርቲ ሽወደን 1,500,000፣ ነበርቲ ኖርወይ 530,000፣ ነበርቲ ዴንማርክ ድማ 160,000 ዘዋጽዎ እዩ። እቶም ዜጋታት ኣስዒቦም፣ ከም ኣባላት ራብዓይ ዞባ መኸተ፣ ውዳቤታቶም ሓድነቶምን ብምስጣምን ብምሕያልን መድረኽ ዝጠልቦ ሃገራዊ ሓላፍነትን ግዴታን ንምትግባር ዘለዎም ድልውነት ደጊሞም ኣረጋጊጾም። ሽማግለ ክተት ኣብ ሃገራት ስካንዲኔቭያ ናብ ኤሪና ኣብ ዝለኣኸቶ ሓበሬታ፣ ስለቲ ዝተገብረ ወፈያታት ምስጋናኣ ድሕሪ ምቕራብ፣ እቲ ናይ ምጉስጓስ ስራሕ በብኸባቢኡ ብዝለዓለ ክቕጽል ጸዊዓ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኪዳን ሰሜን ኣትላንቲክ ኔቶ፣ መንግስቲ ሩስያ ንዘቕረቦ ጸጥታዊ እማመ ከማልእ ከም ዘይክእል ሎሚ 19 ለካቲት ኣፍሊጡ። ጸሓፊ እቲ ኪዳን ጀንስ ሽቶልተንበርግ፣ ሩስያ ሰራዊታ ካብ ዶባት ዩክሬን ከይሰሓበት፣ እቲ ጸጥታዊ ሕቶ ክምለሰላ ከም ዘይክእል ሓቢሩ። በቲ ምላሽ ዝተቖጥዐት ሩስያ፣ ጸጥታ ንምውሓስ ከተካይዶ ዝጸንሐት ወተሃደራዊ ልምምዳት ከም እተሐይሎ ገሊጻ ኣላ። ፕሬዚደንት ቭላድሚር ፑቲን ካብ ኔቶ ክመጽእ ንዝኽእል ስግኣት ንምግታእ ስትራቴጂካዊ ኣጽዋር ዝሓቖፈ ልምምድ ክካየድ ከም ዝኣዘዘ ዝገልጹ ጸብጻባት፣ እቲ ልምምድ ድሮ ከም ዝጀመረ ኣረዲኦም። ሩስያ እዚ ሎሚ 19 ለካቲት ዝጀመረቶ ልምምድ ፈተነ ባሊስቲክ ሚሳይል ከም ዘጠቓልል ኣፍሊጣ ኣላ። መንግስቲ ሩስያ ናብ ኔቶ ዘቕረቦ ጸጥታዊ እማመ እወታዊ ምላሽ ምስ ዘይረክብ፣ ልኡላውነቱ ንምውሓስ ኣድላይ ዝበሎ ምድላዋት ከም ዝገብር ኣቐዲሙ ክሕብር ጸኒሑ እዩ። ሩስያ እቲ ተፈጢሩ ዘሎ ወጥሪ ብዘተ ክፍታሕ ክትጽውዕ እኳ እንተጸንሐት፣ ኔቶ ግና ተኹታኹ ንጥፈታቱ ከም ዝቐጸለ ንኹነታት ምብራቕ ኤውሮጳ ብቐረባ ዝከታተሉ ወገናት ይጠቕሱ። ሰራዊት ማሊ ትማሊ 18 ለካቲት ብዘካየዶ ሰፊሕ ስርሒት ኣስታት 60 ሽበራውያን ካብ ስራሕ ወጻኢ ከም ዝገበረ ሓቢሩ። እዚ ስርሒት እዚ ሓደ መዓልቲ ድሕሪ እቲ መንግስቲ ማሊ ኣንጻር ሽበራ ኣብ ዘካየዶ ቃልሲ ከም ዝጽገም መንግስቲ ፈረንሳ ዝሃቦ መግለጺ እዩ ዝስዕብ ዘሎ። በቲ ኣብ ሰሜናዊ ምብራቕ ማሊ ዝተኻየደ ስርሒት፣ እቶም ሽበራውያን ኣብ ልዕሊ ዝጥቀምሉ መዓስከራትን ኣጽዋርን ከቢድ ዕንወት ከም ዝወረደ ኣዘዝቲ ሰራዊት ማሊ ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ ኣብቲ ስርሒት ሸሞንተ ኣባላት ሰራዊት ማሊ ክቕተሉ እንከለዉ፣ 14 ከም ዝቖሰሉን ኣርባዕተ ገና ደሃዮም ጠፊኡ ከም ዘሎን ተገሊጹ። ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ድሕሪ ምስሓቡ፣ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ዝነጸገ መንግስቲ ማሊ፣ እቲ ግዳማዊ ሰራዊት ብቕልጡፍ ክወጽእ ደጊሙ ምጽውዑ ዝፍለጥ እዩ። እቲ ግዳማዊ ሓይሊ ኣንጻር ሽበራ ኣብ ዝካየድ ቃልሲ ዕንቅፋት ኮይኑ ከም ዝጸንሐ እዩ መንግስቲ ማሊ ዝወቅስ። ሰራዊት መንግስቲ ማሊ ኣብ ምጅማር ናይዚ ወርሒ እዚ ብዘካየዶ ሰፊሕ ስርሒት ብውሕዱ 30 ሽበራውያን ከም ዝቐተለ ጸብጻባት ይሕብሩ። ኣብ ናይጄርያ ትማሊ 18 ለካቲት ነዳዲ ዝጸዓነት ቦጥ ምስ ኣውቶቡስ ድሕሪ ምግጫዋ ብዝሰዓበ ነትጉን ባርዕን ብውሕዱ 17 ሰባት ከም ዝሞቱ ተቓሊሑ። በቲ ኣብ ክፍለ ሃገር ኦጋን ዝተኸስተ ሓደጋ ብርክት ዝበሉ ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ናይጄርያ ሓቢሮም። ዛጊት ጠንቂ እቲ ሓደጋ ከም ዘይተነጸረ ዝገለጹ እቶም ሰብ መዚ፣ ንምንጻሩ መርመራ ይካየድ ከም ዘሎ ኣረዲኦም። ኣብ ናይጄርያ ምስ ዝምታ ነዳዲ ተተሓሒዙ ብዘጋጥም ተደጋጋሚ ሓደጋታት ነትጒ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ሕቡራት ኢማራት ዓረብን ህንድን ንሰፊሕ ጽላታት ዝሽፍን ኣጠቓላሊ ስምምዕ ቁጠባዊ ሽርክነት ትማሊ 18 ለካቲት ከቲመን። መራሒ ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣል ናህያንን ፕረዚደንት ህንዲ ናሬንድራ ሞድን ነቲ ብማንዛዊ ኣገባብ ዝተበጽሐ ስምምዕ ከም እተዓዘብዎ ተቓሊሑ። ብመሰረት እዚ ተኸቲሙ ዘሎ ስምምዕ ካብን ናብን ክልቲኤን ሃገራት ዝካየድ ሰደድ ንብረት ካብ ቀረጽ ነጻ ብምግባር፣ ካብ ነዳዲ ወጻኢ ዝግበር ንግዳዊ ምልውዋጥ ኣብ ዝመጽእ 5 ዓመታት ናብ ልዕሊ 100 ቢልዮን ዶላር ኣብ ዓመት ክብ ክብል ትጽቢት ከም ዝግበር ተሓቢሩ። ህንዲ ካልኣይቲ ዝዓበየት ንግዳዊት መሻርኽቲ ሕቡራት ኢማራት ዓረብ ምዃና እዩ ዝግለጽ። ካብ ሰደድ ነዳዲ ወጻኢ ንዘለዋ ንግዳዊ ዓቕምታትን ፍርያትን ብምዕባይ ቁጠባኣ ከተውሕስ ጻዕርታት ተካይድ ዘላ ሕቡራት ኢማራት ዓረብ፣ ምስ ቱርክን ደቡብ ኮርያን ተመሳሳሊ ስምምዓት ንምኽታም ትሰርሕ ከም ዘላ ጸብጻባት ይሕብሩ። ዋንነት ዕጡቕ ሓይሊ ሕዝቡላህ ናይ ሊባኖስ ዝኾነት ሰብ ኣልቦ ነፋሪት ትማሊ 18 ለካቲት ኣብ ሰሜናዊ እስራኤል ድሕሪ ምዝንባያ፣ ሓይሊ ኣየር እስራኤል ነፈርቲ ኲናት ከዋፍር ከም እተገደደ ተቓሊሑ። ሕዝቡላህ ኣብ ዘውጽኦ መግለጺ፣ እቲ ዝተኻየደ በረራ ሰብ ኣልቦ ነፋሪት ናይ ስለላን ምጽንጻንን ስርሒት ንምክያድ ዝዓለመ ምንባሩ ኣፍሊጡ። ማዕከን ዜና ሕዝቡላህ፣ እታ ብውሽጣዊ ዓቕሚ ዝማዕበለት ሓሳን ዝተሰምየት ሰብ ኣልቦ ነፋሪት፣ ኣስታት 70 ኪሎ ሜተር ናብ ውሽጢ ሰሜናዊ እስራኤል በረራ ብምክያድ ብሰላም ከም እተመልሰት ኣቃሊሑ። ድሕሪ ሰዓታት ናይቲ በረራ፣ ነፈርቲ ኲናት እስራኤል ኣስታት 100 ኪሎ ሜተር ናብ ውሽጢ ሊባኖስ ትሒተን ከም ዝበረራን ኣብ ልዕሊ ህዝቢ ራዕዲ ከም ዝፈጠራን ንናይ ዓይኒ መሰኻኽር ብምጥቃስ ማዕከናት ዜና ኣቃሊሐን። እዚ ሓድሽ ምዕባለታት እዚ፣ ሓይሊ ኣየር እስራኤል ብ17 ለካቲት ዋንነት ሕዝቡላህ ዝኾነት ሰብ ኣልቦ ነፋሪት ወቒዑ ከም ዘውደቐ ድሕሪ ዝሃቦ መግለጺ እዩ ዝስዕብ ዘሎ። ኣብ 2006 ኣብ መንጎ እስራኤልን ሕዝቡላህን ንወርሒ መመላእታ ብዝተኻየደ ዕጥቃዊ ግጭት ካብ ክልቲኦም ወገናት ዓሰርታት ከም እተቐትሉ ይዝከር። ናይ ሎሚ ምሸት ዜናታት ንምዝዛም ኣርእስተ ዜና ክደግመልኩም። ሎም ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ድማ ተፋንዮም። ኣገልግሎት ጥዕና ንምስፋሕን ንምምዕባልን ተራ ሕብረተሰብ ክዓዝዝ ጨንፈር ሚኒስትሪ ጥዕና ዞባ ዓንሰባ ጸዊዑ። ኤርትራውያን ነበርቲ ሃገራት ስካንዲኔቭያ መደባት መኸተ ንምዕዋት ልዕሊ 2.2 ሚልዮን ክሮነር ወፍዮም። ኔቶ መንግስቲ ሩስያ ንዘቕረቦ ጸጥታዊ እማመ ከማልእ ከም ዘይክእል ኣፍሊጡ። ሰራዊት ማሊ ኣስታት 60 ሽበራውያን ካብ ስራሕ ወጻኢ ከም ዝገበረ ሓቢሩ። ኣብ ናይጄርያ ብዘጋጠመ ሓደጋ ነትጉን ባርዕን ብውሕዱ 17 ሰባት ሞይቶም። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ሰናይ ምሸት።